ኣህግራው ድርኺት ኣብ ልዕሊ ኢሳያስን ኣብን ናበይ ገጹ ካብ ሕቡራት መንግስታት ኣሜሪካን ሕብረት ኤውሮጳን ዝመጹ ላዕለዎት ሰበስልጣን ንገዛእቲ ኣስመራን ኣዲስ ኣበባን ዝሃብዎ ሓያል መግለጺ ነቲ ኣብ ዞባ ትግራይ ዘሎ ውግእ ደው ከብልዎን ነቲ ኣብ ደቡብ ሱዳን ዘሎ ወጥሪ ከቋርጽዎን ከምኡ ድማ ኣብ ቀርኒ ኣፍሪቃን ቀይሕ ባሕርን ሰላም ንምህናጽ ዝወሃብ ምኽርን ዘድሊ ነገራት ምላሽ ክህብሉ ዝጠልብ ናይ መጠንቀቕታ መልእኽትታት ካብ መሃብ ኣየቋረጹን ንሓጽ ብተሃድሶ ኣብ ምምላእን ምዕያይን ዝተላዕለ ዘይምስምማዕ ብሰላማዊ መንገዲ ንምድቃስ ዝግበር ጻዕሪ እውን ኣሎ ኣብዚ መዳይ እዚ ሰበስልጣን ሕቡራት መንግስታት ኣሜሪካን ሕብረት ኤውሮጳን ኣብቲ ብሰራዊታ ኣብ ዞባ ትግራይ ኣብ ልዕሊ ሰላማውያን ሰባትን ኣብ ትሕቲ ዕቑባ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ዝነብሩ ስደተኛታት ኤርትራውያንን ዝፍጸም ዘስካሕክሕ ምጉዳል ፍትሒ ዘለዎም ናይ ምክልኻል ጊደኦም ንምጉላሕ ቃና ቁጥዖኦም ናብ ስርዓት ኤርትራ ብዝያዳ ተጓህረረ ምምሕዳር ኣሜሪካን ሕብረት ኤውሮጳን ሓይልታት ኤርትራ ካብ ኢትዮጵያ ብኡንብኡ ክስገጉ ጠለቡ ብርግጽ ጸሓፊ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ንቐዳማይ ሚኒስተር ኢትዮጵያ ካብ ስርዓት ኤርትራ ክፍለ ከም ዝሓተቶ ገለጸ እቲ ካብ ሕቡራት መንግስታት ኣሜሪካን ኤውሮጳን ዝተዋሃበ ናይ መጠንቀቕታ ዝርርብ ነቲ ሓደ ካብቶም ናይ ቀረባ ደገፍቱ ዝነበረ ፕረዚደንት ኤደን ኣባል ኮሚቴ ርክባት ወጻኢ ኣብ ኮንግረስ ሕቡራት መንግስታት ኣሜሪካ ዝነበረ ክሪስ ክዎን ነቲ ምምሕዳር ሕቡራት መንግስታት ኣሜሪካ ዘለዎ ኣቕዋም ንቐዳማይ ሚኒስተር ኢትዮጵያ ኣብይ ኣሕመድ ኣገዳስን ንጹርን መልእኽቲ ንምትሕልላፍ ናብ ኣዲስ ኣበባ ብምልኣኽ ተዛዘመ ምምሕዳር ኣሜሪካ ነቲ ሕቡራት መንግስታት ኣሜሪካ ምስ ስርዓት ኤርትራ ዘለዎ ርክብ እናተባላሸወ ይኸይድ ከም ዘሎ ዝሕብር ንስርዓት ኤርትራ ብቐጥታ ዘይምዝራቡ እዩ ድሕሪ ልኡኽ ሕቡራት መንግስታት ኣሜሪካ ናብ ኣዲስ ኣበባ ምኻዱ ቀዳማይ ሚኒስተር ኢትዮጵያ ናብ ኣስመራ ተጓዓዘ ኣብቲ ግዜቲ ከዓ ምስ መሻርክቱ ኢሳያስ ኣፈወርቂ ተራኸበ ደይ መደይ ኢሉ ከዓ ልኡኽ ፕረዚደንት ሕቡራት መንግስታት ኣሜሪካ ዝበሎ ብዛዕባ ዝተገብረ ውግእን ኣብ ውሽጢ ሃገርን ዞባን ዘምጽኦ ሳዕቤናትን ነቶም ክልተ ሰብኡት እንታይ ዝበለ መልእኽቲ ከም ዘመሓላለፈሎም ድማ ዘጠራጥር ኣይኮነን ኣስመራ ኣዲስን ሰራዊት ኤርትራ በቲ ዝተዋሃበ ጸብጻብ ኣብ ውግእ ምስታፎም ጠሪሾም ነጸግቦ እንተኾነ ግን ኣብ ዝቐረባ እዋን ኣብይ ኣሕመድ ኣብ ቅድሚ ባይቶ ኢትዮጵያ ሰራዊት ኤርትራ ኣብቲ ኣብ ዞባ ትግራይ ዝግበር ውግእ ኣብ ጎኒ መንግስቱ ከም ዝተሳተፈ ተኣሚኑ እዩ ህዝቢ ኤርትራን ምምሕዳር ኢሳያስን ንዕኡን ንመንግስቱን ማለት ንመንግስቱ ከምኡ እውን ምስ ኢትዮጵያ ምትሕብባሩን ምድጋፉን ድማ ኣመስጊኑ ኣብቲ ብዕለት 25-26 መጋቢት ንኣስመራ ኣብ ዝፈጸሞ ምብጻሕን ምስ ኢሳያስ ዘካየዶ ኣኼባ ኤርትራ ንሰራዊታ ካብ ኢትዮጵያ ከተውፅኦም ከም ዝተሰማምዐት ገለጸ ይኹን እምበር ሓይልታት ኤርትራ መውፅኦም ንተኣማንነት ኢሳያስን ኣብይ ኣሕመድን ጽላሎት ዘንበረሉ ብዙሕ ጥርጣሬታት ኣሎ ጸብጻባት ጋዜጣታት ከም ዝሓበሮ ኣስመራን ኣዲስን ነቲ ዓለም ለኻዊ ጸቕጢ ሰጊሮም ኣብ ውሽጢ ኢትዮጵያ ኣብ ልዕሊ ተጻረርቶም ወተሃደራዊ ዓወታት ንምርካብ ግዜ ክሽምቱ ይጽዕር ምህላዎም እዩ ብዙሓት ጸብጻባት ከም ዝሕብርዎ ሓይልታት ሃገራዊ ጸጥታ ኢትዮጵያን ሚሊሽያታትን ዞባ ኣምሓራን ኣብ ዞባታት ትግራይን ኦሮሞን ከቢድ ወተሃደራዊ ቡድሆታት የጋጥሞም ከም ዘሎ እዩ ሰራዊት ኤርትራ ከዓ ጸረ ህዝባዊ ወያነ ሓርነት ትግራይን ጸረቶም ንመንግስቲ ኣብይ ኣሕመድን ደገፍቱን ከቢድ ስግኣት ዘስዕቡ ሓይልታት ሓርነት ኦሮሞ ኣብዚ ዝግበር ውግእ ይካፈሉ ኣለዉ ኣብይ ኣሕመድን ደገፍቱን ፍሉይ ሓይልታት ኣምሓራን ኣብቲ ንሓርነት ትግራይ ንምስዓር ተባሂሉ እተዳነጎየ ምርጫ ቅድሚ ምእታዎም ኣብዚ ግጭታት እዚ ወተሃደራዊ ዓወት ክረኽቡ ይደልዩ ውልቀ መላኺ ኤርትራ ስትራቴጂካዊ መሻርክቲ ነቲ ኣብ ኢትዮጵያ ዘሎ ገዛኢ ሰልፊ እዩ ኣብ ትሕቲ ግዝኣት ቀቢላ ኣምሓራ ከዓ ንኤርትራ ምስ ፌደራላዊ ሕብረት ኢትዮጵያ ዘራኽባ ማእከላይ መንግስቲ ኣብ ኢትዮጵያ ክትምስርት ብሃንቀውታ እዩ ዝጽበ ማርቲን ብላውዝ ዝተባህለ ብሪጣንያዊ ጋዜጠኛ ኣብ ዘሕተሞ ጸብጻብ ከም ዝሓበሮ እቲ ኣብ ሓምለ 2018 ኣብ መንጎ ኢሳያስን ኣብይ ኣሕመድን ዝተገብረ ውዕል ሰላም ስለ ዝተፈረመ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ኤርትራዊ ውልቀ መላኺ ኢሳያስን ናብ ኣስመራን ኣዲስ ኣበባን ብዙሕ ምብጽሓት ኣካይዶም ከምኡ እውን ናብ ጎረባብቲ ሃገራት ብሓባር ምብጻሕ ፈጺሞም እዮም
ኣብቲ መገሻታት እቲ ኣብ መንጎዞም ክልተ ሰባት እዚኣቶም ዝተረኣየ ዕምቆት ዝነበሮ ዝምድና ንጹር ኮነ። ዕላማ ኢሳያስ ከዓ ኣብቲ ምንቅስቓሳት እቲ ንድሓር ንጹር ዝኾነ ውሽጣዊ ግጭታት ኢትዮጵያ ንምስፋሕን ምብላሕን ኣብ መንጎ ማእከላይ መንግስቲ ኣዲስ ኣበባን መንግስቲ ትግራይን ውግእ ንኽባራዕ ንምድፍፋእ እዩ ነይሩ። አብይ ኣሕመድ ናብቲ ኣብ ኤርትራ ዝርከብ ሰራዊት ሰዋ ክበጽሕ ከሎ እቲ ኣብቲ ምንቅስቓስ ዝግበር ዝነበረ ወተሃደራዊ ሰልፊ ብዘይ ስግኣት ኣይነበረን። ሓደ ካብቲ ኢሳያስ ናብ ኢትዮጵያ ዝገበሮ ምብጻሕ ድማ ኣብ ኢትዮጵያ ዝርከብ ማዓስከር ኣየር ብሽፉቱ ምብጻሕ ዘጠቓልል ነበረ። እቲ ጋዜጠኛ ኣብ ጸብጻቡ ኢሳያስ ውግእ ቅድሚ ምውልዑ ብዛዕባ እቲ ኤርትራዊ መደብ ውግእ ንምምይያጥ ካብ ወተሃደራትን ፖለቲከኛታትን ናይ ቀረባ ኣማኻርቱ ከም ዝኣከበ ገለጸ። ሮይተር ኣብ መጋቢት 2019 ፈረንሳ ንሓይሊ ባሕሪ ኢትዮጵያ ዳግም ክትሃንጾ ውዕል ከም ዝፈረመት ገለጸ። እቲ ኣብዚ እዋን እዚ ኣብ ኢትዮጵያ ዘጋጥም ዘሎ ፖለቲካውን ጸጥታውን ቅልውላው ውልቀ መላኺ ኤርትራ ንጸጥታን ርግኣትን እቲ ዞባ ኣብ ምብልሻው ዘለዎ ኣዕናዊ ግደ ንፈለማ ግዜ ዝገለጸ ኣይኮነን። ኣብ ኤርትራ ስልጣን ካብ ዝሕዝ ንነጀው ምስ የመን፣ ጅቡቲ፣ ሱዳን ብድሕሪኡ ከዓ ምስ ኢትዮጵያ ብ1998 ዝተገብረ ውግእ ብዙሕ ቅልውላው ከም ዘለዓዓለ ፍሉጥ እዩ። እቲ ብሕቡራት መንግስታት ኣሜሪካ ዝምራሕ ኣህጉራዊ ማሕበረሰብ ሕቡራት መንግስታት ኣሜሪካ በቲ ውግእ ኤርትራ ኢትዮጵያ ዝኸተሎ ሳዕቤን ንመንግስቲ መለስ ዜናዊ ኣድልዎ ከም ዝነበሮ ንምኽሳስ ከምኡ እውን ንኣልሸባብ ንምድጋፍ ኣብ ጉዳያት ሶማልያ ጣልቃ ብምእታው ንኣገዳስነት ስትራቴጂያዊ ኣቀማምጣ ኤርትራ ኣብ ቀይሕ ባሕሪ ዕሽሽነት ኣርኣየ። እዚ ኣብ ርእሲ እቲ ን30 ዓመታት ኣብ ልዕሊ ህዝቢ ኤርትራ መንግስታዊ ግብረ ሽበራ ዝፍጽመሉ ዝነበረ እዋን እዩ። ኣህጉራዊ ማሕበረሰብ ነዚ ጨኳኒ ገዛኢ እዚ በቲ ኣብ ላዕሊ ህዝቢ ኤርትራን ሃገራዊ ሰራዊቱን ዝፈጸሞ ገበን ተሓታቲ ዝገብረሉ ከምኡ እውን ነቲ ኣብዚ ዞባ እዚ ዘለዎ ሰላም ነባሪ ሓደጋ ዘስዕበሉ ግዜ ኣኺሉ እዩ። ካብ ሓዊኹም ሓሰን ኣሰድ